زتفلالي كورنعات عالم كوينكم مدلاتنا تكتاتلو زلخوم زخبركم تختاتلتنا دهساس ميديا اينا حزنا لكم قريبنا زلنا لما انتي بمولؤو ناي عالم لخ ميدياتاتي حيزة قريبة زلخو بفلاي دما بزعبا سبقاوي قلولاو تقراي ملكيتهم زتفلالي ميدياتات بزعبا بعابي يشفنوا زلو قدايو كم تتفتقوا تمالي حدا عبي أخيبا تخايدو نيرو أب مونغو سبسلطان أمريكان حبرة أوروبان نقلوا له تقراي أملكيتو عبي وسانتاتون أحليفو بفلاي دما بتا أخيبا استساتفو عبيت السبات مسموخانم نتيلو ما أنتي زقبر ناي جي 7 تباهيلو زتصوع ويدما وجل شعات تباهيلن عبيت هاقرات عالم أب كتما لندن لما أنتي أخيبا جميران الله نعود ما زخوني تمالي ناي أجندا نخون تغيرو استبلسي أخيبا مالتي نايت مالي نعون بسفحو ميدياتات صبصيبون اولوا ناي اخيبا جي شوعتها اب ناي صباح مدبن حزنا ممكن قربنا بزخونه ميدياتات عالم بزعبا اب تግራይ ዘሎ እናተጋደደ ዝኸይድ ዘሎ ቅልውላው ሰብአዊ ቅልውላው ንዑ ብዝምልከት ዝተፋላለዩ ፀብፀባትን ሒዘን ቀሪባን ዘለዋ ንሕና ድማ ኣጻፊፍና ሒዝና ቀሪብና ኣለና ምሳና ጸኒሕኩም ንኽትከታተሉና ኣቀዲመ ብኽብሪ ዝዕድም أبقدميو جن حانتي حبريتا قبل كتما مقالة زرخبنايو لما أنتي قبل كتما مقالة بفلاي مدرجن التبهيلو أبزوع كبابي زلو أمبسا بانكي نعون مزراف أبي حمد كلتا باترول زمولو وتهدراتي سريدو دحريو ملوليتي زرفو فتينوم دحار اتي زبعنيا معوز تبخل زبعنيا أزيج جيكنا زخون زبعنيا نعود ما ناتخلا حديرو أبي موداتا معوز كتيلمو كاباتهم كع حدا خلت تزخونو مويتهم تي بانكي أي تزرفن تجنزب أدحينو يخون دامبر تي معز تبهال نايتي وارديا جنا نعوك أتيلا مولو أبزي أبي حمد قندي علاماناي أبي حمد نتايو لك حواحد ويدما أبالات حواحد الشباري إلوس لزبل نتي بروباغندا من تهد كتعملو بانكي متيوم زريفو ميلو عالم لها محبر السب شمن متفا ويدما قونيلو نتي بوليتيكا نمقيار زقبرو زلو صعرتات بزوان زي خمت تفلتو استفالالي صعطتات زلو منغستيو تسفا مقرات زلو قبنينيا قجيلا أبي أحمد لومي ناب بانكي مزراف ناب نبرت مزرافي آتي زلو كمت تفلتو أم بساقعة مبزحتيهم ناي تقارو هافتيو ناي تقاريهم تم شير هولدرز مبزحتيهم أبزوان زي لما ناي تقارو هافتي بستفالالي كفالات إثيوبيا زلو بشم زي ناي الشباري قلب زبل ناور ناسرق أي زركب أبي حمد لومليتي دما أمبسا بانكي كزرف فتينو أي تساخعلون بزخونة أدحين مولو تمساسالي دما خو كمز فتسمون بزحات تسبيتهم ناقلوت يمزلو بزخونة نابتي ناي لما أنتي تسابس أبي كسجر كمتي زوال كوت مالي 4 عبيت سبات استراغبوا في اللايدة مانا أمريكا بعال جيفري فيلتمان بعال أمباسادر سامانتا باور كم أون أمباسادر أمريكا أود بحبرات منقستات ليندا توماس غرينفيلد حويسو كاب حبرة أوروبا أون بعال جوزيف بوريل استساتفوا له عبيتي أخي بأي تخيدو أمود داتا دما أتي مجلسي أو تسيولو نتي مجلسي دما فلا يوشتي حجر زولو هزبنا كفلت أصله زلوا غريبة له خمزيلة نتي كتاتولنا قديمة بخبر تعدم كم زيبل حبراوي مجلسي أمريكان حبرة أوروبان أبز سوآوي كلولاو تجراي أبتي شو عي ورحو حيزو زلو كينات تجراي تجبارات جهسات سبآوي مسلاتن كبيد سبآوي كلولاون أبز التحساس بركي بتسيحلو أبز أوانزي اتكلولاو ن400 شح نصحان السبات ناب كبيد إميتن ناب أف دقموتن أبصحوهم يركب اتي أبي شحنت شعات 108 أقوزات رافرنجي نهيوت أستات 1 مليون هزبي زد فأه حدقات إميت بسنكي أبتو الشعوت استفتر معصاو ويدما مخل كال سبقاوي حاجزات مخانو بزقبها نذكرنا أبزو وانزي أبتقراي كاب زركب 6 مليون هزبي اتي حمشتنت بخلتها مليون هزبي أب كبيد حدقات إميت أقواني فوالو هزوج سباوي حاجزات دما يدليلو كاب منغوزي اتي 900 تاوي كعا أزيوك الطوف زخونة سباوي حاجز يتصبلو ولون اتي زكايت زلو عمز أو نخبلن سباوي حاجزات بزي زخونة محلخا نبي كلهم كبابيتات تقراي نخاتو بتدقاقامي انت تصوعنا اتي زفتر زلو محلخاتات قنا كاب جيزي ناب جيزي الناوسخ يركب اتوم زقبرو زلو محلخاتات كأ أبلعلي سراحتي تكالات سبقوي حاجزات عبيش قرنا فترو يركبو
ብፍላይ ናብቶም ኣብ ዝኸፈአ ኩነታት ዝርከቡ ከባቢታት ገጠር ትግራይ ሰብኣዊ ሓገዛት ከይኣቱ ከቢድ ማሕለኻ ኮይኑ ይርከብ ቦታድራትን ዕጡቃት ጉጅለታትን ኮነ ተባሂሎምን ብተደጋጋሚን ዝፍጠሩ ዘለዉ ማሕለኻታት ከምኡውን ብተደጋጋሚ ዝፍጸሙ ዘለዉ ስርቅን ዘረፋን ሰብኣዊ ሓገዛት ነቲ ህጹጽ ሰብኣዊ ሓገዝ ዘድልዮ ህዝቢ ናብ ከቢድ ጥሜት ኣእትይዎ ይርከብ ንጥሜት ከም መሳርሒ ኣጽዋር ምጥቃም ንህይወት ብሚልዮናት ዝቝጸር ህዝቢ ናብ ሓደጋ ዘውድቕ ተግባር እዩ ኣብ ውሳነ ውድብ ሕቡራት መንግስታት 2417 ህዝባር 2018 ባይቶ ጸጥታ ውድብ ሕቡራት መንግስታት ንጥሜት ከም መሳርሒ ኣጽዋር ምጥቃም ብጥብቂ ዝኾነን እንትኸውን ኣብ ልዕልቶም ኣብ ከምዚ ዓይነት ተግባር ዝተዋፈሩ ሓይልታት ስጉምቲ ክወስድ ሓቲቱ እዩ ብተወሳኺ ምስ ኩናት ተተሓሒዞም ወይ ድማ ተጎዛጉዞም ሓደጋታት ጥሜት እንትፍጠሩ ዋና ጸሓፊ ውድብ ሕቡራት መንግስታት ብዛዕባቶም ሓደጋታት ኣመልኪቱ ናብ ባይቶ ጸጥታ ውድብ ሕቡራት መንግስታት ሪፖርት ንኽገብር ይሓትት እዩ ከምዚኦም ዝኣመሰሉ ሜላታት ኩናት ከዓ ዓብዪ ግህሰት ዓለምለኻዊ ሕጊ እዮም ኣብ ልዕሊ ግህሰት ሰብኣዊ መሰላት ዝግበሩ ዓለምለኻዊ ነፃ ምርመራታት ኣዝዮም ኣድለይቲ እዮም ኣብ ትግራይ ተፈጢሩ ዘሎ ከቢድ ሓደጋ ጥሜትን ነቲ ጥሜት ስዕቡ ንኸባቢ ቀርኒ ኣፍሪካ ክሕምስ ዝኽእል ሳዕቤንን ንምክልኻል ብኣግኡ ንምዕጋት ዘኽእሉ ኩሎም ኣብቲ ኩናት ዝሳተፉ ዘለዉ ሓይልታትን ማሕበረሰብ ዓለምን ቁልጡፍ ዝኾነ ተግባራዊ ስጉምቲ ክወስዶ ኣለዎም ኣብ ትግራይ አንጸላልዩ ዘሎ ሰብኣዊ መቕዘፍቲ ብዝምልከት ነቲ ተሃስዩ ዘሎ ህዝቢ ደገፍና ወይ ድማ ዘለና ሓድነት ክንገልጸሉ ንፎቲ በዚ መሰረት ይብል ቀዳማይ ሰብኣዊ ሓገዛት ዘድልዮ ህዝቢ ኣበይ ይሃሉ ብዘየገድስ ኩሎም ሰብኣዊ ሓገዛት ዘድልዮም ሰባት ቅልጡፍ ዝኾነ ሰብኣዊ ሓገዝ ክረኽቡ ኩሎም ተጸባእቲ ሓይልታት ብቅልጡፍ ተኽሲ ጠጠው ከብሉ ካልኣይ ኩሎም ተጸባእቲ ሓይልታት ንዓርሶም ንዓለም ለኸ ሕጊ ተገዛእቲ ክኾኑ ድሕንነት ሲቪልያንን ሰራሕተኛታት ትካላት ሰብኣዊ ሓገዛትን ንኽሕልው እዞም ሓላፍነታዊ ተግባር እዚኦም ከዓ ተኽሲ ጠጠው ይበል ኣይበል ብዘየገድስ ኩሉ ሻብ ኣብ ዝኾነ እዋን ግድን ክፍጽሙ ኣለዎም ሳልሳይ ኣብ ትግራይ አንጸላልዩ ዘሎ ከቢድ ጥሜትን ሓደጋ ሞትን ንምክልኻል ሰብኣዊ ሓገዛት ብቁልጡፍ ብዘይ ማሕለኻን ድሕንነቱ ብዝተሓለወን መገዲ ንኽኣቱ ንኹሎም ተጸባእቲ ሓይልታት ንጽውዕ ይብል እቲ መግለጺ ብምቕጸል ራብዓይ ብመሰረት ቅድም ክብል ዝኣተውዎ ቃል ሰራዊት ኤርትራ ብቁልጡፍ ካብ ኢትዮጵያ ንኽወፅእ ንሰበ ስልጣን ኢትዮጵያን ኤርትራን ንጽውዕ ሓምሻይ ማሕበረሰብ ዓለም ብወገኑ ዘለዎ ሓይሊ ተጠቒሙ ኣብ ትግራይ ንዝርከብ ህዝቢ ህይወቱ ሰብኣዊ ክብሩን መነባብሮኡን ንኽሕሉ ከምኡውን ኣብ ትግራይ ህይወት ኣድሕን ሰብኣዊ ሓገዛት ንኽግበር ሓገዛት ወይ ድማ እኹል ዝኾነ ናይ ሓገዝ ገንዘብ ክገብር ጻውዒትና ነቕርብ ይብል እቲ መግለጺ እቲ መግለጺ ድማ ብኣርባዕተ ዓበይቲ ሰባት እዩ ተፈሪሙ ዘሎ እቶ ኣብቲ መግለጺ ዝፈረሙ ድማ ሓላፊ ኤጀንሲ ዓለም ለኸ ልምዓት ኣሜሪካ USAID ሳማንታ ፓወር ካልኣይ ኮሚሽነር ሕብረት ኣውሮፓ ንጉዳያት ወፃእን ፖሊሲ ጸጥታን ጆሴፍ ቦሬል ሳልሳይ ኮሚሽነር ምምሕዳር ቅልውላው ወይ ድማ ክራይሲስ ማናጅመንት ሕብረት ኣውሮፓ ጃኔዝ ሌናርሲስ ራብዓይ ኮሚሽነር ሕብረት ኣውሮፓ ንዓለም ለኸ ምሕዝነት ጁታ ኦርፕላይነን እዮም ኣርባዕቲኦም እዞም ኣብ ስክሪን ትሪእዎም ዘለኹም ድማ ኣርባዕቲኦም ናይ መንግስቲ ኣሜሪካ ልኡኻት እዮም ነይሮም ኣብቲ ዝተገበረ ኣኼባ ዳይሬክተር ወይ ድማ ኣመሓዳሪት ኤጀንሲ ዓለም ለኸ ልምዓት ኣሜሪካ USAID ሳማንታ ፓወር ዘቕረበቶ ሓያል ዝኾነ ሓሳብ ኣሎ እስኪ ንዑሪ ኢና ክንምለስ ኢና Since the conflict erupted last fall between forces of the Tigrayan People's Liberation Front and those allied with the Ethiopian government, reports of the systemic attempt to use rape and gender-based violence as weapons of war have been almost too grim and too rife to bear. The scale of those crimes and the reports of the soldiers' conduct and testimony
suggests that the Ethiopian military, together with their allies in the Eritrean military and forces from the Amharan region, have launched a campaign to shatter families and destroy the reproductive and mental health of their victims. And many survivors have nowhere to turn for help. Although Ethiopian Prime Minister Abiy Ahmed has frequently cut off power and mobile phone access to the region, we know that the forces allied to the Ethiopian government have damaged and looted health facilities, leaving only an estimated 16% of them still working today. Soldiers have also razed factories to disrupt the local economy and even damaged some of the oldest mosques and churches in all of Africa. There are widespread reports of massacres, and sadly, things may soon get worse. As we've heard, a famine is looming in Ethiopia, the first in over 30 years, threatening the lives of hundreds of thousands. In fact, it may have already begun. An estimated 5.2 million people in Tigray are in desperate need of food assistance in a state of just 6 million people. And hundreds of thousands of them are facing catastrophic food insecurity. Make no mistake, again, as has been said, this famine is man-made. In addition to destroying critical cultural and economic infrastructure, the armies of Ethiopia and Eritrea have laid waste to Tigray's food supply. In order to feed their families, farmers need to plow their fields and sow seeds ahead of the annual June rains, which are beginning now. But the government of Ethiopia's military allies have burned and looted seeds and farm equipment and slaughtered oxen to ensure that the fields lay fallow. So determined are they to eliminate livelihoods that some have reportedly crushed baby chicks under their boots. These same forces have threatened, intimidated, detained, and even killed aid workers attempting to feed the hungry. In 2019, Prime Minister Abiy was awarded the Nobel Peace Prize for his work to end Ethiopia's long-standing war with Eritrea. But unless he ends the violence, ensures the withdrawal of Eritrean forces, and allows humanitarian workers unfettered access to people in need, revisiting famine upon Ethiopia will be his legacy. Needed. And condemnation requires a chorus. That's why today's event is so important, so that we can all speak with one voice about our commitment to the people in Tigray, so that we can demand together that Prime Minister Abiy bring an end to the suffering in the region. As Linda mentioned, the member states of the UN Security Council, particularly its African members, must move to support putting this crisis on the Council's agenda, to press Abiy to agree to a ceasefire, to rein in Ethiopia's Eritrean and Amharan allies, to remove the physical and bureaucratic roadblocks that currently leave 1 million people beyond the reach of humanitarian aid. Samantha Power, يخم سمعهم دايركتور ويدما أمحداريت ايجنسي عالم لخ لمعات يس أمريكا ويدما يس ايديا سامانتا باور بقلسي وبقابتي بايتا زقبر زولو نقرات بقلسي أزيو حيال زخون الزربا أيو غيرا أبتينا يتمالي استقبر أخيبا أب إثيوبيا دما بفلاي دما بتقرأي زفتسام زولو عبيتي قبنات بسلستي حيلتات مخوانو سراويت إثيوبيا سراويت إيرترا كم أون سراويت وين ملشانا يمحرا بسلستي مخوانو كم أودا تزقبرو وزلو خعا سئل كان أي كوينات بويدما بسنكي كوينات زفت عنوات كيكونس كونيلون بزتوعد مقدن ناي تግራይ منبابرو حزب تግራይ نمبراس يسرحو كم زلو ጫጩታት زن كي ترفا يرقصون كم زلو كم اول كونيلوم زناي تكالات عنا بمبال بمطفا ወይ ደማ بمعناو حزب تግራይ ناي تكالات عنا ግልጋሎታት كيركب كونيلوم يسرحو كم زلو بفلاي ደማ እዚ አብይ አሕመድ ኣብ 2019 ቆጻጽራ ፈረንጂ ምስ ኤርትራ ኣብ ዝገበሮ ሰላም ናይ ኖቤል ተሸላሚ ኮይኑ ሎሚ ግና ጥሜት ወይ ደማ አጽቦ ይክኸውናቱ ለጋሲ አትብል ብዝኾነ ግን ኣዝዩ ሓያል ዝኾነ ዘረባ እያ ተዛሪባ ሳማንታ ፓወር ማለት ኣብ እዋን ባራክ ኦባማ አምባሳደር አሜሪካ ኣብ ውድብ ሕቡራት መንግስታት ዝነበረት እያ እና በካሊክ ሰግር አልጀዚራ ለማ አንተ ሒዝዎ ዝወፀ ደማ ብሰንኪ ከቢድ ጥሜት ወይ ደማ ብሰንኪ
ጥሜትን ዓጾቦ ናብ ትግራይ ልዕሊ 30,000 ህፃናት ንሓደጋ ሞት ተቃሊዖም ይብል ሓዱሽ ዝወፀ ፀብጻብ ሎማዓንቲ ውድብ ሕቡራት መንግስታት ዝገለጾ እዩ ሒዙ ወፂኡ ዘሎ ከምዚ ኢሉ ኣሎ ኣብታ በኹናት ተሃስያን ንኸቢድ ዓጾቦ ተሳጢሓን ዘላ ትግራይ ብዓሰርተታት ኣሽሓት ዝቁፀሩ ብሕፅረት መግቢ ዝተወጠቑ ቆልዑ ንሓደጋ ሞት ከም ዝተቃልዑ ውድብ ሕቡራት መንግስታት ሎማዓንቲ ኣብ ዘውፅኦ መግለፂ ገሊጹ ኣሎ መንገድታት እንተዘይተኸፊቶምን ሰብኣዊ ሓገዛት ብእዋኑ እንተዘይኣትዮምን ብኸቢድ ሕፅረት ዝተመጣጠነ መግቢ ተጠቂዖም ዘለዉ ኣስታት 30,000 ዝኾኑ ህፃናት ትግራይ ንሓደጋ ሞት ክቃልዑ እዮም ክብል ወሃቢ ቃል ትካል ህፃናት ውድብ ሕቡራት መንግስታት ዩኒሴፍ ጄምስ ኤልደር ካብ ጀኔቫ ሓቢሩ ኣሎ መግለፂ ዩኒሴፍ ዝስማዕ ዘሎ ድማ ድሕርቲ ኣብ ትግራይ ንኣስታት 350,000 ዝግመት ህዝቢ ንኣዝዩ ሓደገኛ ጥሜትን ዓጾቦን ከም ዝተቃልዕን ካልኦት ብሚልዮናት ዝቁፀሩ ህዝቢ ከዓ ኣብ ኣፍ ደገ ከቢድ ሞት ወይ ድማ ኣብ ኣፍ ደገ ሓደጋ ከም ዘሎ ትማሊ ብትካላት ውድብ ሕቡራት መንግስታት ዝወፀ መጠንቀቕታ ስዒቡ እዩ ውድብ ሕቡራት መንግስታት ከም ዝገልጾ ካብቲ ልዕሊ 5 ሚልዮን ዝግመት ህዝቢ ትግራይ እቲ 900ታዊ ህጹጽ ሰብኣዊ ሓገዛት ከም ዘድልዮን ብፍላይ ከዓ ኣብ ከባቢታት ገጠር ዝርከብ ህዝቢ ኣዝዩ ዝተሃሰየ ምዃኑ እቲ ዝወፀ መግለፂ ይሕብር ይብል እዚ ናይ አልጀዚራ ሎማዓንቲ ዘውፅኦ ኣዝዩ ዘሰንብድ ፀብጻብ የውፅኡ ዘሎ 30,000 ዝኾኑ ህፃናት እዮም ኣብ ኣፍ ደገ ሞት ወይ ድማ ኣብ ከቢድ ሓደጋ ከም ዝርከቡ ሎማዓንቲ ዩኒሴፍ ኣውፅእዎ ዘሎ መግለፂ ካልእ ተመሳሳሊ እውን ያሁ ኒውስ እውን ወይ ድማ ብሮይተርስ ዝወፀ ብያሁ ኒውስ እውን ብዛዕባ ቆልዑ እዩ ኣውፅኡ ዘሎ ናብኡ ከዓ ከስግረኩም እየ ናብ ካልእ ያሁ ኒውስ ድማ ከምዚ ኢሉ ኣሎ ኣብ ትግራይ ብኣማኢት ኣሽሓት ዝግመት ህዝቢ ንኸቢድ ሓደጋ ጥሜት ወይ ድማ ንዓፀቦ ተቃሊዖም ከም ዘለው መጽናዕቲ ውድብ ሕቡራት መንግስታት ይገልጽ ይብል እዚ ብሮይተርስ ወፂኡ ብያሁ ዝተዘርግሐ ጽሑፍ ቅድሚ ኩናት ትግራይ ወዲ 14 ዓመት ኣዳነ ሙኡዝ ኣዝዩ ብርቱዕ ቆልዓ እዩ ነይሩ ኣዳነ ልክዕ ከም ኣንበሳ ጥንኩር እዩ ነይሩ ይብል ኣክኡ ንኣዳነ ኣቶ ታደሰ ኣረጋዊ ከም ዝገልጾ ቅድሚ ኩናት ንሱ ኾነ መላእ ስድራ ኣብ ጽቡቕ ኩነታት ከም ዝነበሩ ይኹን ደኣ እምበር ኩናት ትግራይ ምስ ተኸፈተ ግና ኩሉ ነገር ስኢኖም ህይወቶም ንምድሓን ክብሉ ከዓ ንልዕሊ 3 ኣዋርሕ ፍቆድኡ በዓትታት ተሓቢኦም ከም ዝነበሩ ይገልጽ ኣብ በዓቲ ስገም እናተጠቐምና ኢና ንበልዕ ነርና ወይ ድማ ስገም እናጠጠቕና ኢና ንበልዕ ነርና ምሳና ኣብ በዓቲ ተሓቢኦም ካብ መንጎ ዝነበሩ ሰባት እቶም 6 ኣብኡ ሞይቶምና ኣብቲ ዝነበርናዮ ከባቢ ቀትሪ ኩናት ስለ ዝነበረ ከዓ እቶም ዝሞቱና ሰባት ምሸት ኢና ንቐብሮም ነርና ብሮብዕ ካብ ከተማ ኒውዮርክ መግለፂ ዝሃበ ወሃቢ ቃል ውድብ ሕቡራት መንግስታት ስቲፈን ዱጃሪክ ብወገኑ ኣብዚ እዋን እዚ ብዙሓት ከባቢታት ትግራይ ንሰብኣዊ ሓገዛት ዕፅዋት ከም ዝኾኑ ተጻባእቲ ሓይልታት ከዓ ሰብኣዊ ሓገዛት ይዘርፉን ይሰርቁን ከም ዘለው ሓቢሩ ኣሎ ኣብዚ እዋን እዚ ኣብ ሆስፒታል ዓዲግራት ዝርከብ ወዲ 14 ዓመት ኣዳነ ሙኡዝ ብሰንኪ ጥሜት ዘስዓቦ ድኻምን ስእነት ጥዕናን ምትንፋስ ከቢድዎ ኣሎ ክብደት ሰውነቱ ከዓ ካብ ሓደ ኣብ ተመሳሳሊ ዕድመ ዝርከብ ጥዕና ዘለዎ ሰብ ብ75 ሚእታዊ ነኪዩ ይርከብ ብዛዕባ ኣዳነ ኣመልኪቱ ኣክኡ ኣተታደሰ ኣረጋዊ ከም ዝገልጾ ኣዳነ ብጽቡቕ ክባጽሕን ጽቡቕ ህይወት ክህልዎን ዝምነ ዝነበረ ቆልዓ እዩ ሎሚ ግና ብሰንኪ ጥሜት ዘስዓቦ ሕማም ኣብ ከምዚ ዓይነት ኩነታት ይርከብ ክብል ናብ ኣዳነ እናጠመተ ይዛረብ ይብል እስኪ ኣዳነ መን እዩ እንታይ እዩ ኮይኑ ዝብል እስኪ ሓጻር ቪድዮ ላ ሮይተርስ ዘዳለዋ ቪድዮ ንዓሪና ክንምለስ ዲና Adana Muez's uncle says the 14-year-old used to be as strong as a lion. But having spent months hiding in a cave to escape violence in Ethiopia's Tigray region, he weighs less than 15 kilograms, or under 2.5 stone.
An analysis by United Nations agencies and aid groups estimates some 350,000 people in the conflict-torn region are in famine conditions. Adana's uncle, Tadesse Arigari, says they hid in the cave for more than 3 months. We were only eating roasted barley. 6 people died and we had to bury them during the evening, as it wasn't possible to do it during the day. Famine has been declared twice in the last decade. In Somalia in 2011 and South Sudan in 2017. For famine to be officially declared, at least 20% of the population must be suffering extreme food shortages, with 1 in 3 children acutely malnourished and 2 people out of every 10,000 dying daily from starvation or from malnutrition and disease. The Ethiopian government disputes the analysis from the Integrated Food Security Phase Classification, or IPC. It says food shortages are not severe and aid is being delivered. Metiku Kasa is Ethiopia's aid chief and National Disaster Risk Management Commissioner. We don't have any food shortage, so that it is not time. It is not a position to declare famine in current Tigray regional state context. War broke out in November between federal forces and the rebellious Tigray People's Liberation Front. On Wednesday, the UN spokesperson to the Secretary General, Stefan Dujarric, said there had been reports of humanitarian movement being denied and the looting and confiscation of humanitarian assets and supplies by parties to the conflict. Of the accessible areas, the situation is dire. He said several areas of Tigray remain inaccessible. Level of food insecurity and malnutrition are at alarming levels. At a hospital in Adigrat, Adana struggles to breathe. He weighs a third of the normal weight for a boy his age. His uncle says Adana hoped to grow up and achieve a good life, but that due to a lack of food, he is where he is now. ከምቲ ዝረኣኽምዎ ወዲ 14 ዓመት ኣዳነ እዩ ሮይተርስ ኣቕሪብዎ ዘሎ ኣዳነ ኣብ ዓዲግራት ሆስፒታል እዩ ዝርከብ ብሰንኪ ጥሜት እዩ ን3 ወርሒ ዝኣክል ኣብ በዓቲ እዩ ነይሩ ኣኩኡ ከምዚ ተዛረቦ ብሰንኪ ጥሜት ድማ ከምዚ ኮይኑ ይርከብ እሱ ጥራይ ዘይኮነስ ብዙሓት ህፃናት እዮም ኣብዚ እዋን እዚ ኣብ ትግራይ ብፍላይ ድማ ኣብ ከባቢታት ገጠር ከምቲ ስቲፈን ዝበሎ ዝናይ حبرات منغستات وهابي قال ዝተዛረቦ ኣብ ከባቢታት ገጠር ድማ እቲ ዝኸፈ እዩ ዘሎ ብስእዋን እዚ ምክንያቱም በዓል አብይ አሕመድ ብፍላይ ድማ ሰራዊት ኤርትራ ሰራዊት አምሓራን ኮነይሎም እቲ ገባር ኣብ ገጠር ዘሎ ገባር እንተጠሚው ና ሰራዊት ህወሓት ወይ ድማ ሰራዊት ትግራይ ሰራዊት ህወሓት የምዝብል ወሳቶም ሰራዊት ትግራይ ድማ ጥሜ ወኢዱ ክህብ ኢሎም ስለዝሓስቡ ኣብዚ እዋን እዚ ዝተፈላለዩ ግፍዕታት እዮም ዝፍጽሙ ዘሎ ብፍላይ ድማ ናብ ከባቢታት ገጠር ከይኸይድ በዚ በለበቲ ግን ኣኩ ንኣዳነ ከም ዝገለጾ ኣብ በዓቲ ን3 ወርሒ ዝኣክል ግዜ እዮም ተሓቢኦም ነይሮም ኣብኡ ድማ 6 ሰባት ድማ ካብኣቶም ከም ዝሞቱ እውን ገሊጹ ኣሎ ናብ ካሊእ ከስግረኩም ብተመሳሳሊ ኩነታት ተጋዳላይ ፕሮፌሰር ክንዳያ ገብረ ህይወት እውን ትዊት ገይሮም ኣሎ ምስቲ ዝተሓዘ ክኸውን ይኽእል ትዊት ገይሮም ኣሎ ከምዚ ይብል ናይ ፕሮፌሰር ክንዳያ ትዊት ዝገበሮ ኣብ መሬት ትግራይ ዳግም ንምልማዕ ብዙሕ ዓመታት ወሲዱልና ይኹን ዳ እምበር ወረርቲ ኢሳያስ ኣፈወርቅን አብይ አሕመድን ጭካነ ብዝተመልኦ ኩነት ኣዕንዮም ኣለዉ እዞም ወረርቲ ሓይልታት እዚኦም ልምዓት መስኖን ህንፀታት ትካል ሕርሻን ኣዕንዮም ይርከቡ ኣግራብን ዘይበሰሉ ፍረምረ ቆጽልታትን እውን ወዘተ ነዞም ጨካናት እዚኦም ቆራሪጾም ወሲዶም ኣለዉ ንዓቶም ማለት እንታይ ማለት እዩ ትግራይ ማለት ኩላ ብምልእታ ትግራይ ጸላኢቶም እያ ይብል ተጋዳላይ ክንደያ ገብረ ህይወት ተጋዳላይ ፕሮፌሰር ክንደያ ገብረ ህይወት ባይ ዘ ወይ እዚ ናይ ትግራይ ኣብ ትግራይ ዘሎ ልክዕ ከምቲ ፕሮፌሰር ክንደያ ዝበሎ ትግራይ ብምልእታ እያ ጸላኢቶም ናይዞም ወረርቲ ሓይልታት እዚኦም ትግራይ ሙሉእ እዩ ጸላኢዮም ትግራይ ሙሉእ ማለት እንታይ ማለት እዩ ትግራይ ህዝባ ትግራይ ታሪኻ ትግራይ መሬታ ትግራይ ኮታስ ኩሉ ነገራ ናይ ትግራይ ጸላኢዮም እዩ ንዑ እውን
اب عالم كمزيوم عينتون ترايون يفلطن كنزي ساكل ጭካነ ولا مس قصلي مس اغراب كيترفيت باسم كله اب تግራይ ዘሎ አብሪሶም ትግራይ ምድረ በዳ ንምግባር ወይ ድማ ከምቲ ተገዳላይ ጌታቸው ረዳ ዝበሎ ናብ ዘመነ እኒ ንምምላስ ዝግበር ዓቢ ጻርታት እዩ ስለዚ ዝገብርዎ ዘሎ ግፍዕታት ማዕለያ ይብሉን ግን ከምቲ ፕሮፌሰር ክንዳያ ዝበሎ ግን ትግራይ ብምልእቲ አያ ጸላይቶም ኮይና ዘላ ብዘዋዚ ብፍላይ ድማ ንኢሳያስ አፈወርቅን ነቲ ገባታይ አምሓራይ ናብ ካሊክስ ግረኩም ፍራንስ 24 ወንተ መሳሳሊ ኩነታት እዩ አውጽኡ ዘሎ ብፍላይ ድማ ሰብአዊ ኩነታት ትግራይ ብዝምልከት ከምዚ ኢሎ ኣብ ትግራይ ዘሎ ዘሰንብድ ኩነታት ከብቅዕ ግብራዊ ስራሕቲ ክሰርሑ ሕብረት አውሮፓን አሜሪካን ሓቲቶም ኣለዉ ኣብ ትግራይ ዝካየድ ዘሎ መዕነዋይ ኩናት ተቀላቂሉ ዘሎ ከቢድ ዓጽቦን ንምክልኻል ዓለም ለኻዊ ጻዕርታት ክግበር አሜሪካን ሕብረት አውሮፓን ህጹጽ ጻውዒት አቅሪቦም ኣለዉ ኣብ ገለ ክፋላት ትግራይ ከቢድ ጥሜት ወይ ድማ ዓጽቦ ይረአ ኣሎ እዚ ከዓ ንህይወት በአማኢት አሽሓት ንዝቁጸር ህዝቢ ኣብ ሓደጋ ውዲቕዎ ይርከብ ክትብል አምባሳደር ሊንዳ ቶማስ ግሪንፊልድ ኣብታ አኼባ ገሊጻ ብዛዕባ ትግራይ አመልኪቱ ቅድም ክብል በባይቶ ጸጥታ ውድብ ሕብራት መንግስታት ዝተገበሩ አኼባታት ንህዝቢ ክፉት ብዘይ ምንባሮም ዝወቀሰት አምባሳደር ሊንዳ ማሕበረሰብ ዓለም ንሓቂ ጠጠው ክብል ጸዊዓ ኣብ ዝቕጽል ሶሉስ ንጉዳይ ትግራይ አመልኪቱ ባይቶ ጸጥታ ውድብ ሕብራት መንግስታት ዘይስሩዕ አኼባ ወይ ድማ ኢንፎርማል አኼባ ከም ዝገብር ዝሓበረ ፍራንስ 24 እዚ ከዓ ብሰንኪ ካብ ቻይና ራሻ ህንዲ ቪየትናምን ገለ ሽመን ዘይተገለጻን ሃገራት አፍሪካ ዘስመዑ ዘለዋ ተቃውሞታት እዩ ክብል ፍራንስ 24 ጸብጺቦሎ ኣብዚ እዋንዚ ካብ ሓፈሻዊ ህዝቢ ትግራይ እቲ ልዕሊ 90 ሚእታዊ ህጹጽ ሰብአዊ ሓገዛት መግቢ ከም ዘድልዮ ዝገለጸ ውድብ ሕብራት መንግስታት ነቲ ዝግበር ሓገዛት ንምውሳኽ ናይ 200 ሚልዮን ዶላር ህጹጽ ሓገዝ ከም ዘድል ንኽምደበሉ ጻውዒት ኣቕሪቦሎ ኣብዚ እዋንዚ ኣብ ትግራይ ከቢድ ጥሜት ኣትዩሎ ኣብ ባይታ ዘለዉ ክኢላታት እቲ ኩነታት እናተጋደደ ይኸይድ ከም ዘሎ የጠንቅቑ ኣለዉ ክብል ውድብ ሕብራት መንግስታት ኣብ ዘውፅኦ መግለጺ ሓቢሩሎ መንግስቲ አሜሪካ ብወገኑ ኣብ ትግራይ ንዝግበሩ ህይወት ኣድሕን ሓገዛት መግቢ ኣቕርቦት ሕርሻ ጽሩይ ዝስተማይ መጽለልን ግልጋሎት ኣድለይቲ ነገራትን ዝውዕል 181 ሚልዮን ዶላር ሓገዝ ከም ዝገበረ ፍሊጦሎ ሕብረት አውሮፓ እውን ብወገኑ ኣብ ትግራይ ሰብአዊ ሓገዛት ንከይኣቱ ዝገብሩ ዘለዉ ተግባራት ብቁልጡፍ ጠጠው ንኽብሉ ሓቲቶሎ ሰብአዊ መቕዘፍቲ ንምክልኻል ማሕበረሰብ ዓለም ብቐጥታ ይኹን ብተዘዋዋሪ ከምኡውን ብቁልጡፍን ብዝተዋደድን መንገድታት ክሰርሕ ኣለዎ ክብል ጃኔዝ ለናርሲስ ኣብ ሕብረት አውሮፓ ኮሚሽነር ምምሕዳር ቅልውላው ወይ ድማ ክራይሲስ ማናጅመንት ኣጠንቂቖሎ ኣብቲ ኣብ መንጎ ሰበስልጣን አሜሪካን ሕብረት አውሮፓን ዝተገበረ አኼባ መደረ ዘስምዐት ላዕለወይቲ ሓላፊት ኤጀንሲ ዓለም ለኸ ልምዓት አሜሪካ ሳማንታ ፓወር ብወገና ኣብ ትግራይ ዝርከቡ ወታደራት ኢትዮጵያን ተሓባበርቱን ኣዝርእቲ ገባራት ናውቲ ሕርሻን ሰሪቆምን ኣቃጺሎምን ገባራት ግራውቶም ከይሓርሱ ኮነ ኢሎም ብዝተዋደደ መገድን ናይ ገባራት እንስሳ ዘቤት ኣዕንዮም ወይ ድማ ቀቲሎም ክትብል ነቶም ክልተ ሓይልታት ብፍላይ ድማ ንሓይልታት ኢትዮጵያን ኤርትራን ኣብ ልዕሊ ህዝቢ ትግራይ ዝፈጽምዎ ገበን ገሊጻ ካሊእ ኣብ ርእሰ ከተማ ሮም ጣልያን ዝርከብ ውድብ መግብን ሕርሻን ዓለም ፋኦ ከም ዝገለጾ ኣብ ትግራይ ዝርከቡ ብኹናት ዝተሃሰዩ ሰባት ሰብአዊ ሓገዛት ከይበጽሖም ኮነ ተባሂሉን ብዝተዋደደ መገድን ይኽልከሉ ከም ዘለዉ ፋኦ ኣብ ዘውፅኦ መግለጺ ሓቢሩ ይበል ፋኦ ብጥራይ ዘይኮነስ WFP እውን ተመሳሳሊ መግለጺ የውፅአሎ ሰለስቲኦም ትካላት ውድብ ሕብራት መንግስታት እዮም ብሓሳብ ኣውፅኦም ዘለዉ ፋኦ ከምኡውን WFPን ዩኒሴፍን ሰለስቲኦም ብሓባር ኣውፅኦም ኣለዉ
استفعل ميدياتات دما ناياتهم مغلصيتات እናውፃ ይርከባ እስኪ ናብ ቀጻላይ አርእስተይ ክኸይድ ሮይተርስ ወንተ መሳሳሊ ነገር ውጽየሎ ሮይተርስ ዘውጾ መግለጺ ባይቶ ጸጥታ ውድብ ሕብራት መንግስታት ብዛዕባ ትግራይ ንኽዝቲ አሜሪካ ትደፍአላ ይብል አምባሳደር አሜሪካ አብ ውድብ ሕብራት መንግስታት ሌንዳ ቶማስ ግሪንፊልድ ብዛዕባቲ ንአማኢት አሽሓት ሰባት ኣብ ኣፍሞት ኣብጽሑ ዘሎ ከቢድ ሓደጋ ጥሜት ትግራይ ኣመልኪቱ ባይቶ ጸጥታ ውድብ ሕብራት መንግስታት ተራኺቡ ብዕሊ ንኽስቲ ሓቲታላ እንታይ እዩ ዘፍርሕና ዘሎ ንሓብኦ ነገርከ እንታይ እዩ ኣብ ጉዳይ ትግራይ ኣመልኪቱ ባይቶ ጸጥታ ዘርእዮ ዘሎ ውድቀት ግን ተቐባልነት የብሉን ክትብል አምባሳደር ሊንዳ ቶማስ ኣብቲ ትማሊ ዝተኻየደ ኣኼባ ገሊጻላ ብዛዕባ ቅልውላው ትግራይ ገና ዛጊድ ዘተ ከም ዘይገበረ ውድብ ሕብራት መንግስታት ዝገለጸት ሊንዳ ቶማስ ግሪንፊልድ ሎሚ እውን ባይቶ ጸጥታ ብውድብ ሕብራት መንግስታት ተሓታቲ ታሪክ ከም ምዃን ብዛዕባ ኣብ ትግራይ ዘሎ ኩነታት ክዝቲ ሓቲታላ ኣብ ቅልውላው ትግራይ ኣመልኪቶም አባል ሃገራት ባይቶ ጸጥታ ውድብ ሕብራት መንግስታት ከም ሓደ ዓቢ አጀንዳ ከይዛተዩ ሃገራት ቻይናን ራሽያን ማሕለኻታት እናፈጠራ ከም ዝኾና ዝተፈላለዩ ዲፕሎማትኛታት ይዛረቡ ነቶም ቅልውላው ትግራይ ከም አጀንዳ ጌርና ኣብ ቅድሚ ህዝቢ ንኸይንዛተ ተሓሲሞም ዝተሓሰሙ ሃገራት ህይወት አፍሪካውያን ዋጋ ይብሉ እንድዩ ክትብል አምባሳደር ሊንዳ ቶማስ ተሓትት አምባሳደር ሊንዳ ቶማስ ቅድም ክብልውን ብፍላይ ድማ ኣብቲ ዝሓለፈ ወርሒ ሚያዝያን ዝተገበረ ኣኼባ ባይቶ ጸጥታ ውድብ ሕብራት መንግስታት ኩነታት ትግራይ ወይ ድማ አጀንዳ ትግራይ ከም ቀንዲ አጀንዳ ኮይኑ ንኽዝተ ብዙሕ ጻዕርታት ዝገበረት ዲፕሎማት አሜሪካ እያ ናብ ካልእ ከስክረኩም ዝኸበርኩም ተኸታተልትና ኒውስ 24 ኣብ ዘምጽ ዘቕርበውን ተመሳሳሊ ኩነታት ተቕሪበሎ ኣብ ትግራይ ኣስታት 350,000 ዝኾነ ህዝቢ ኣብ ከቢድ ሽግር ከም ዘሎ ገሊጸሎ ብኦቢሉ ድማ ኣብ ዲቬክስ እውን ተመሳሳሊ ጸብጻብ ወጽዩ ኣብ ትግራይ ኣመልኪቱ ባይቶ ጸጥታ ውድብ ሕብራት መንግስታት ንምንታይ እዩ ዘይዝቲ ዝብል ድማ ካልእ ድማ ኣርእስቲ ወጽየሎ ንምንታይ ባይቶ ጸጥታ ውድብ ሕብራት መንግስታት እዚ ኩሉ ዝተፈላለዩ ጸቕጥታት እናተገበረ እናሃለየ ስለምንታይ እዩ ዘይዝቲ ዘሎ ዝብል እውን ዓብይ መዘራረቢ ዛዕባ እናኾነ ኮይኑ ዘሎ ቅድሚኡ ግን እስኪ ኣብ ትግራይ ዘሎ ጥሜት ኩነታት ጥሜት ከመይ ይመስል ሚድያታት ዓለምከ ብኸመይ እየን ዝጽብጽብኦ ዘለዋ ዝብል ኒውስ 24 ዝጸብጸቦ ሓጻር ቪድዮላ ንዓሪእና ክንምለስ ኢና Signs of the 6-month conflict in Ethiopia's Tigray region are as clear as rebel soldiers on the streets. Thousands have died as a result of fighting. But getting caught in the crossfire with government soldiers is just one risk faced by some 5 million civilians there in need of food assistance. The UN has warned the country is on the brink of famine. And troops working with the government from neighboring Eritrea, the UN says, bear particular blame. How much of the current situation is due to conflict? Well, most of it, really. I mean, it's the conflict that's destroyed farms and harvests and livelihoods and infrastructure. The conflict has wrought atrocities, mass killings, abductions, sexual violence. But some of the parties, I think, all the evidence is consistent with the worry that Eritrea, in particular, is using starvation as a weapon of war, which is a violation. It is a breach of humanitarian law. In the 1980s, horrific images like these of starving children in Ethiopia and other parts of Africa prompted international outcry. But this time, humanitarian groups say the word and the images are not getting out. There is both restrictions on information and then a massive campaign to basically question, undermine the information which is coming out from the region as well. And this is obviously a very difficult context for humanitarian actors to work in. And for that, they say, the Ethiopian government and its Nobel Peace Prize winning Prime Minister share some of the blame. Here at UN headquarters in New York, the Security Council expressed its grave concern about the humanitarian situation in Ethiopia back in April. Now some members are calling for even stronger action before it's too late.
I expect the Security Council to discuss it again in the days to come and to keep the pressure on humanitarian access because progress needs to be done in terms of human rights because the situation is really bad. But above all, trying to convince different stakeholders that the political process, political solution, the only options. And as bad as it is, UN officials warn it is only a matter of weeks before things could get much worse. Kristen Salumi, Al Jazeera, the United Nations. ኣብቲ ቪድዮ ከምቲ ዝሰማዕኹሞ ብፍላይ ማርክ ላውኮክ ዝገለጾ ንጥሜት ከም መሳርሒ ኣጽዋር ምጥቃም ብፍላይ ሰራዊት ኤርትራ ከም ዓብይ ስትራቴጂ ገይሩ ሒዝዎ ከም ዘሎ ወይ ድማ ይጥቀመሉ ከም ዘሎን ብሰንኩ ድማ ብሚልዮናት ዝቁጸር ህዝቢ ኣብ ከቢድ ሽግር ከም ዝርከብ እዩ ተዛሪቡ ዘሎ ነዚ ከዓ ባይቶ ጸጥታ ውድብ ሕብራት መንግስታት ስለምንታይ እዩ ኣብዚ ጉዳይ እዚ ፎርማል ዝኾነ ወይ ድማ ዕላዊ ዝኾነ ኣኼባ ዘይገብር ዝብል ዝተፈላለዩ ምንቅስቓሳት እዩ ተጀሚሩ ዘሎ ቅድም ክብል ዝተገበሩ 6 ግዜ እዩ ኣብ ኩነታት ትግራይ ኣመልኪቶም ተዛትዮም ይኹን ዳኣምበር ክሳብ ሎሚ ግን ፎርማል ዝኾነ ወይ ድማ ዕላዊ ዝኾነ ኣኼባ ኣይገበሩን ዘለው ኣብ ቀጻላይ ሰሙን እውን ባይቶ ጸጥታ ውድብ ሕብራት መንግስታት ንትግራይ ኣመልኪቱ ዘይዕላዊ ወይ ድማ ኢንፎርማል ዝኾነ ኣኼባ ከካይድ እዩ ይኹን ዳኣምበር እቲ ኣኼባ ፎርማል ክኸውን ወይ ከዓ ዕላዊ ክኸውን ኣሎ ይምዝብል ዘለው በዓል ማርክ ላውኮክ ካሊ ኣብቲ ቪድዮ ዝገለጸቶ ላቲሻ ባደር ካብ ሂማን ራይት ዎች ከም ዝገለጸቶ ተዓቢ ሽግር ኮይኑ ዘሎ ኣብ ትግራይ እቲ ዘሎ ኩነታት ከይወጽእ ብፍላይ ድማ ሓበሬታ ከይወጽእ አብይ አሕመድ ኮነ ኢሉ ብዝተዋደደ መገዲ ሓበሬታታት ይዓግተሎ እዩ እያ ትብል ዘላ ከምቲ ዝበለቶ ድማ ሓበሬታት እንተዝወጽእ ነይሩ ኣብ ትግራይ ዝፍጸም ዘሎ ግፍዕታት ዓለም ብዓለሙ ከናውጽእ ነይሩ እዩ ምክንያቱም ዛጊድ እውን ዝተወሰነ ኢሉ ወጽእ ዘሎ እምበር ኩሉ ተዝወጽእ ነይሩ ዓለም ብዓለሙ ንብዙሓት ሰባት ከናውጽ ዝኽእል ሓበሬታታት መወጸ ነይሩ ይኹን ዳእምበር ዛጊድ እውን ብዘሎ ኩነታት እውን ዓለም ተረዲእዎ ከም ዘሎ ኣብ ትግራይ ዘሎ ኩነታት ድማ ህጹጽ ዝኾነ ብፍላይ ብባይቶ ጸጥታ ውድብ ሕብራት መንግስታት ግብራዊ ዝኾነ ስጉምቲ ንኽውሰድ እዩ ምንቅስቓሳት ዝግበር ዘሎ ኣብቲ ናይ ሎማዓንቲ ኣኼባ G7 ዝበሃል ወይ ድማ ጉጅለ ሸውዓተ እውን ብበዓል ፕሬዚዳንት ጆ ባይደን ዝርከብሉን ኣብ ዓዲ እንግሊዝ ዝካየድ ዘሎ ኣኼባን እውን ሓደ ውሳነ ክሕልፍ ትጽቢታት ኣሎ ከመኢሉ ከሎስኪ ናብ ባይቶ ጸጥታ ውድብ ሕብራት መንግስታት ዝወስደና ናይ ዲቫክስ ኒውስ እዩ ዲቫክስ ከምዚ ኢሉ ኣሎ መርበብ ሓበሬታ ዲቫክስ ዘውፅኦ ኣብ ትግራይ ኣመልኪቱ ባይቶ ጸጥታ ውድብ ሕብራት መንግስታት መዓዝ እዩ ዕላዊ ኣኼባ ዘካይድ ይብል ብሕቶ መልክዕ ኣቕሪብዎ ዘሎ ኣብቲ ንሰብኣዊ ቅልውላው ትግራይ ኣመልኪቱ ትማሊ ዝተሳለጠ ዕላዊ ኣኼባ ኣሜሪካን ሕብረት ኣውሮጳን ሓላፊት ኤጀንሲ ዓለም ለኸ ልምዓት ኣሜሪካ ዝኾነት ሳማንታ ፓወር ነቲ ቅድም ክብል ኣምባሳደር ኣሜሪካ ኮይና ትሰርሓሉ ዝነበረት ባይቶ ጸጥታ ውድብ ሕብራት መንግስታት ኣብ ትግራይ ንዝፍጸሙ ዘለው ግፍዕታት ጠጠው ንኽብሉ ብዘይ ምስርሑ ኮኒና ወይ ድማ ወቂሳ ኣብ ባይቶ ጸጥታ ውድብ ሕብራት መንግስታት ኣብ ዝነበረኒ ጸንሒት ብዙሕ ተስፋ ዘቕርጹ ፍጻመታት ርኤ እየ ሎሚ እውን ኣብ ትግራይ ተፈጢሩ ኣብ ዘሎ ከቢድ ሰብኣዊ ቅልውላው ኣመልኪቱ ተሪር ውሳነ ክሕልፍ ኣይከኣለን ይትረፍ ተሪር ውሳነ ዕላዊ ኣኼባ እውን ዛጊድ ክገብር ኣይከኣለን እዚ ከዓ ብሓቂ ኣዝዩ ዘሰንብድ ኣብ ታሪክ ከም መሕፈሪ እዋን ተባሂሉ ንኽፍለጥ ዝገብር ፍጻመ እዩ ትብል ብዛዕባ ባይቶ ጸጥታ ውድብ ሕብራት መንግስታት ዘለዋ ስምዒት ክትገልጽ ከላ ብተመሳሳሊ ኣብዚ እዋን እዚ ኣምባሳደር ኣሜሪካ ኣብ ውድብ ሕብራት መንግስታት ኮይና ትሰርሕ ዘላ ኣምባሳደር ሊንዳ ቶማስ ግሪንፊልድ ብወገና ኣብ ትግራይ ተፈጢሩ ኣብ ልዕሊ ዘሎ ከቢድ ሰብኣዊ ቅልውላው ኣመልኪቱ ዛጊድ ባይቶ ጸጥታ ውድብ ሕብራት መንግስታት ተሪር ውሳነ ብዘይምሕላፉ ተቐባልነት ዘይብሉ ክትብል ኮኒናቶላ ኣስዕብ ኣቢላ ድማ ህይወት ኣፍሪካውያን ዋጋ የብሉን ድዩ ክትብል ሓቲታላ ይብል እቲ ናይ ዲቬክስ ጸብጻብ ኣብቲ ትማሊ ዝተሳለጠ ላዕለዋይ ኣኼባ ኣሜሪካን ሕብረት ኣውሮጳን ድሕርቲ ኣኼባ ኩናት ጠጠው ክብል ተጻባእቲ ሓይልታት ንዓርሶም ንዓለም ለኸ ሕጊ ከግዝኡ ሰብኣዊ ሓገዛት ናብ ኩሎም ከባቢታት ክኣቱ ብዘይ ዝኾነ ማሕልኻ
ሰብአዊ ሓገዛት ናብ ኩሉ ቦታታት ትግራይ ንኸኣትዩውን ሓቲቶሎ ብዘይካዚ ድማ ሰራዊት ኤርትራ ካብ ትግራይ ክወፅእ ኣለዎ ይብል እቲ ናይ ትማሊ ዘውፅዎ መግለፂ ይብል ኣብዚ ናይ ዲቬክስ ጸብጻብ ከምዚ ናይ ኣምባሳደር ሊንዳ ቶማስ ግሪንፊልድ ዝበለቶ ባይቶ ጸጥታ ውድብ ሕቡራት መንግስታት ዋላ እውን ኣብ ዝቕጽል ሶሉስ ኣኼባ እንተሃለዮ ዛጊዱ እውን ፎርማል ወይ ድማ ዕላዊ ዝኾነ ኣኼባ ኣይገብርን ዘሎ እዚ ከዓ ብሰንኪ ሃገራት ቻይናን ከምኡ እውን ህንድን እዩ እዩ ዝበሃል ዝተፈላለዩ ዲፕሎማት ዝብልዎ ዘለዉ ብዘይካዚ ድማ በዓል ቪየትናም ከምኡ እውን ህንድ እውን ምስአን ተጸንቢራ ከም ዘለዋ ሽመን ዘይተጸርሐ ሃገራት ኣፍሪካ እውን ነቲ ዝግበር ኣኼባ ዕላዊ ከይኸውን ዝተፈላለዩ ማሕልኻታት ይፈጥሩ ከም ዘለዉ እውን ጸብጻባት ኣለዉ ብዘይካዚ ድማ ሃገረ ኤርላንድ እያ ኣብቲ ናይ ዝቕጽል ሶሉስ ዝግበር ኣኼባ ባይቶ ጸጥታ ውድብ ሕቡራት መንግስታት ኣብ ጉዳይ ትግራይ ንኽዝቲ በአየርላንድ ይሕቶ ቀሪቡ ዘሎ ከምቲ ተዘከርዎ ድማ ሃገር ኤርላንድ ቅድም ክብል ኣብ ሚያዝያ ዝተገበረ ኣኼባውን እሳያ ፕሮፖዝ ጌራቶ ነራ ወይ ድማ ንኽግበር ኣኼባ ንኽግበር ጻውዒት ጌራ ነራ ሎሚ ከዓ ኣብ ጉዳይ ትግራይ ኣመልኪቱ ባይቶ ጸጥታ ውድብ ሕቡራት መንግስታት ኣኼባ ንኽገብር አየርላንድ ኦፊሻሊ ዝኾነ ወይ ድማ ዕላዊ ዝኾነ ደብዳቤ እትያላ ባይቶ ጸጥታ ውድብ ሕቡራት መንግስታት ድማ ተቐቢልዎ ኣሎ ግን ዘይዕላዊ ዝኾነ ወይ ድማ ኢንፎርማል ዝኾነ ኣኼባ ይክገብር ነዚ እውን እዩ ከም በዓል ኣምባሳደር ሊንዳ ቶማስ ግሪንፊልድ ንምንታይ እዩ ዕላዊ ዘይገብር ብዙሓት ልክዕ ከም ናይ ትግራይ ዝኣመሰሉ ከበድቲ ሰብኣዊ ኩነታት እናተዛተና መፂና ኢና ስለምንታይ እዩ ናይ ትግራይ ኩነታት ኣብ ቅድሚት ክንዝትየሉ ዘይከኣልና እናበሉ ዝተፈላለዩ ሕቶታት እዮም እናቕረቡ ዝመመፅኦም ዘለዉ እስኪ ኣምባሳደር ሊንዳ ቶማስ ግሪንፊልድ ትማሊ ዝተዛረበቶ ሓደ ሓፂር መልእኽቲ ኣሎ ንዕሪና ክንምለስ ኢና since this situation started. The humanitarian situation in Tigray is a moment of truth for the international community. Thousands of people in Ethiopia have been killed, injured, or horrifically abused or violated during this crisis. Hospitals, farms, and other vital infrastructure has been purposely destroyed. Millions have been forced to abandon their home, leading to what is a man-made humanitarian emergency. And I use that very explicitly. A man-made humanitarian emergency. This is unacceptable. And today, an estimated 90% of people in Tigray are now in desperate need of assistance. Hundreds of thousands more may be in famine conditions by September. A second failed harvesting season, which will very likely happen, would kill countless people. We are witnessing a humanitarian nightmare. This is not the kind of disaster that can be reversed. We cannot make the same mistake twice. We cannot let Ethiopia starve. We have to act now. And yet, despite the best efforts of many members of the Security Council, and sadly due to the impediments placed in front of us by some council members, the council still has not yet held a single public meeting or taken necessary action to address the human rights and humanitarian crisis that we're witnessing. What are we afraid of? What are we trying to hide? The Security Council's failure is unacceptable. We have addressed other emergent crises with public meetings, but not with this one. Do African lives not matter? It's time for the Security Council to have a public meeting on this issue. It's time for the Council to take meaningful action to address the crisis. Ambassador Linda Thomas Greenfield ya ሰማዕኹማ ብፍላይ ድማ እዚ ናይ ማንሜድ ሂማኒታርያን ካታስትሮፊ በትብሎ ወይ ድማ ሰብ ሰራሕ ዝኾነ መቕዘፍቲ ሰብኣዊ መቕዘፍቲ ኣብ ትግራይ ዘሎ ተፈጢሩ ዘሎ ፍጹም ተቐባልነት የብሉን ኣብ ትግራይ ወይ ድማ ኣብ ኢትዮጵያ ድማ ንመበል ካልኣይ ግዜ ከምዚ ዓይነት መቕዘፍቲ ክፍጠር ወይ ድማ ክንርኢ ኣይነፍቅድን እያ ትብል ዘላ እቲ ናይ መጀመርያ ኣብ 1977 ቁጽ ብናይ ኢትዮጵያ ዝነበረ ዓብይ ጥሜት ወይ ድማ መቕዘፍቲ እዩ እሱ ከዓ ኮነ ኢሉብቲ እዋን እሱ ዝነበረ ደርጊ እዩ ሰብኣዊ ሓገዛት ናብቲ ከባቢ ከይኣቲ ብፍላይ ድማ በዓል ህዝባዊ ወያነ ሓርነት ትግራይን ከምኡውን ናይ ሻዕብያ ወታደራት እውን ናይ ሻዕብያ ተቃለስቲ ወይ ከዓ ህዝባዊ ግንባር ሓርነት ኤርትራ ኣብ ኤርትራ እቲ ድማ ሕወሓት ድማ ኣብ ትግራይ ስለ ዝነበሩ
ንዓታቶም ሰብኣዊ ሓገዛትና ኣብ ኢዶም ከይኣቲ ብዝብል እዩ ደርጊ 77 ኣጋዲዱ ናብ ጥሜት እትዩ ዝኹሉ ለኣስታት 1 ሚልዮን ህዝቢ ዝሞተ ኣምባሳደር ሊንዳ ቶማስ ግሪንፊልድ ትብሎ ዘላ ድማ ንመበል ካልኣይ ግዜ ኣይንፈቅድን ከምዚ ዓይነት እያ ትብል ዘላ ሎሚ ከዓ እቲ ካልኣይ ደርጊ ዝኾነ አቢ ኣሕመድ ምስቲ ናይ ገባታይ ኣምሓራይ ከምኡውን ምስቲ ናይ ኢሳያስ ኣፈወርቂ ኮይኑ ተመሳሳሊ ኩነታት ንኽፈጥሩ እዮም ኣብ ትግራይ ዝሰርሑ ዘለው ነዚ ከዓ ተቐባልነት የብሉን እያ ትብል ዘላ ኣምባሳደር ሊንዳ ቶማስ ግሪንፊልድ ከምቲ ዝበልክዎ ድማ ባይቶ ጸጥታ ውድብ ሕቡራት መንግስታት ድማ ንምንታይ እዩ ስለምንታይ እዩ ዛጊድ ወላ ሓንቲ ግዜ እውን መበል ሻድሻይ ግዜ እዩ ገይሩ ወላ ሓንቲ ግዜ እውን ፎርማል ዝኾነ ወይ ድማ ዕላዊ ዝኾነ ኣኼባ ዘይገብር ዝብል ዝተፈላለዩ ጸጥታታት እዩ ዝሓድስ ዝግበር ዘሎ ኣብዚ ናይ G7 ከምቲ ዝበልኩኹም ናይ G7 ደሞ ኣንቲ ዝገብሮ ከዓ ካብኡ ትጽቢት ንገብር ዝኾነ ውሳነ ንኸውስኑ ይኽእሉ እዮም ወይ ከዓ ንዑን እቲ ባይቶ ጸጥታ ውድብ ሕቡራት መንግስታት ሓሳብ ከልውጥ ዝኽእል ዝኾነ ውሳነ ክውስኑ ይኽእሉ እዮም እንተኾነ ግን ቻይናን ሩስያን እናሃለዩ እቲ ኩነታት ናይ ድምፂ ብድምፂ ናይ ምስዓር ስልጣን ስለ ዘለዎን ብዙሕ እንቅፋታት ክፈጥራ ይኽእላ እየን ዝብሉ እውን ዝተፈላለዩ ዲፕሎማተኛታት እውን እናተዛረቡ እዮም ዘለው እስኪ ናብ ብሉምበርግ ወስደኩም ብሉምበርግ እውን ተመሳሳሊ ኩነታት እዩ ሰብኣዊ ኩነታት ትግራይ መልኪቱ ኣብ ትግራይ ከቢድ ሓደጋ ጥሜት ከምዚ ተጋደደ ውድብ ሕቡራት መንግስታት ኣጠንቂቑ ኣሎ ብመሰረት ኤጀንሲ ውድብ ሕቡራት መንግስታት ኣብዚ እዋንዚ ብኣማኢት ኣሽሓት ንዝቁፀር ህዝቢ ንከቢድ መቕዘፍቲ ተሳጢሑ ኣሎ ክብል ውድብ ሕቡራት መንግስታት ኣጠንቂቑ ኣሎ ትማሊ ሓሙስ ብውድብ መግቢ ዓለም WFP ትካል ህፃናት ውድብ ሕቡራት መንግስታት ዩኒሴፍን ብውድብ ሕርሻን መግብን ዓለም ውድብ ሕቡራት መንግስታት ፋኦ ዝወፀ ሓበራዊ መግለፂ ኣብ ትግራይ ህፁፅ ሓገዝ መግቢ ህፁፅ ስራሕቲ ህይወት ኣድሕን ከምኡውን ነቶም ሓገዝ ዘድልዮም ሰባት ሓገዝ ንኽበፅሕ መንገድታት ብቁልጡፍ ንኽኽፈት ሓቲቶም ኣለዉ ብመሰረት እቲ ዝወፀ መግለፂ ኣብ ትግራይ ዘሎ ደረጃ ሰብኣዊ ኩነታት መቕዘፍቲ ብዝብል ዝተመደበ እንትኸውን እዚ ከዓ ኣብቶም ዝሓለፉ 10 ዓመታት እቲ ዝኸፍአ ወይ ድማ ዝዓበየ ደረጃ እዩ ብመሰረት እቲ ዝወፀ ሪፖርት ኣብ ትግራይ ኣስታት 2 ሚልዮን ህዝቢ ከቢድ ሓደጋ ውሕስና ምግቢ ኣጋጢምዎ ይርከብ ኣብዚ እዋንዚ ኣብ ትግራይ ከቢድ ረሃብ ወይ ድማ ዓፀቦ ተኸሲቱ ኣሎ ክብል ሓላፊ ዋና ጸሓፊ ትካል ሰብኣዊ ሓገዛት ማርክ ላውኮክ ኣጠንቂቑ ኣሎ እዚ ዝሰማዕኩምዎ ብብሉምበርግ ብሰለስተ ትካላት ማለት እውን ብትካል መግቢ ውድብ ሕቡራት መንግስታት WFP ብትካል ህፃናት ውድብ ሕቡራት መንግስታት ዩኒሴፍን ከምኡውን ብትካል መግብን ሕርሻን ውድብ ሕቡራት መንግስታት ፋኦ ሰለስቲኦም ተመሳሳሊ መግለፂኦም ኣውፅኦም ዘለዉ ኣብ ኩነታት ትግራይ ናብ ካሊእ ኮስግረኩም UN ኒውስ እውን ተመሳሳሊ ሓበሬታ ኣውፅኡ ኣሎ ሰብኣዊ ኩነታት ትግራይ መልኪቱ ውድብ ሕቡራት መንግስታት እውን ኣብ ናይ UN ኒውስ ኣውፅኡ ኣሎ ሓደ ፀብጻብ ከምዚ ኢሉ ኣሎ ኣብ ትግራይ እንጸላልዩ ዘሎ ከቢድ ሰብኣዊ ጥፍኣት ወይ ድማ መቕዘፍቲ ዓፀቦን ንምክልኻል ትካላት ውድብ ሕቡራት መንግስታት ግብረ መልሲ ይሕይል ኣለዋ ትማሊ ሓሙስ ሓላፊ ውድብ መግቢ ዓለም WFP ዝኾነ ዴቪድ ባስለይ ኣብ ትግራይ ንዘሎ ህፁፅ ህይወት ኣድሕን መግቢ ንዝደሊ ህዝቢ ብእዋኑ ሰብኣዊ ሓገዛት ክበፅሕ መንገድታት ሰብኣዊ ሓገዛት ክኽፈተሉ ፀዊዖም ኣለዉ ወላ እውን ትካላት ውድብ ሕቡራት መንግስታት ዛጊድ ን1.4 ሚልዮን ዝግመት ህዝቢ ሰብኣዊ ሓገዛት ዘቕረቡ እንትኸውን ምስቲ ሓፈሻዊ ሓገዝ ዝደሊ 5.2 ሚልዮን ህዝቢ እንትነጻጸር ግና ውሑድ ከም ዝኾነ WFP ገሊጹ ኣሎ እቲ ዘተሓሳስበና ዘሎ ነገር ከባቢታት ገጠር ዘለው ብዙሓት ሰባት ሰብኣዊ ሓገዛት ዘድልዮም እኳ እንተኾነ ዛጊድ ግን ክረኽቡ ኣይከኣሉን ይብል ክሳብ ሎሚ እውን እንተኾነ ዝተዓጠቑ ሓይልታት ናብ ከባቢታት ገጠር ከይንኸይድ ይኽልክሉና ኣለዉ ክብል ሓላፊ ውድብ መግቢ ዓለም WFP ዴቪድ ባስለይ ኣብ ዘውፅኦ መግለፂ ሓቢሩ ኣሎ ውድብ ሕርሻን መግብን ዓለም ወይ ድማ ፋኦ ብወገኑ ኣብ ትግራይ ዝርከቡ ትካላት ግልጋሎት ወሃብቲ ትካላት ሕርሻን ፍልፍላት መግብን
كونة تباهيلون بزتوالد مجدين بعطوقات كعنو 5 تجبرة تمالي أبزوج أو مجلس يحبر الله بتمساسالي تكال هتسانات ودب حبرات منغستات يونيسيف بوغنو اب تግራይ ዝርከቡ ወሃብቲ ግልጋሎት ስነ ተዋልዶ ኮነ ተባሂሉ ከዓኒዩ 5 ተገበሩን ኣብዚ እዋንዚ ኣስታት 6000 ህፃናት ካብ ወለዶም ተፋላልዮም ከም ዘለው ዩኒሴፍ ኣብ ዘውፅኦ መግለጺ ሓቢሩ ይብል እስኪ ኣብዚ ጉዳይ እዚ ኣመልኪቱ ወሃቢ ቃል ውድብ ሕቡራት መንግስታት ስቲፈን ዱጃሪክ ካብ ከተማ ኒውዮርክ ዝሃቦ መግለጺ ሓጻር ቪድዮላ ናዕሪና ክንመለስና Moving to Ethiopia, the World Food Programme today warned that alarming new data has confirmed the magnitude of the hunger emergency gripping Tigray. An integrated food security phase classification analysis shows that more than 350,000 people are already facing catastrophic conditions in Tigray. This is the highest number of people classified by the IPC in a phase 5 catastrophe in a single country in the last decade. The Integrated Food Security Phase Classification, known as IPC, is an initiative that brings together 15 UN agencies, regional and NGO organizations, and it is there to help guide our humanitarian work. The World Food Programme, the Food and Agriculture Organization, UNICEF, today made a joint call for urgent action to address the dramatic acute food insecurity in northern Ethiopia. According to WFP's executive director, David Beasley, WFP has swiftly mounted an emergency food assistance operation, deploying more than 180 staff and increasing food distribution to reach 1.4 million people. Yet, according to Mr. Beasley, this is barely half of the number that the UN should be reaching. According to David Beasley, 3 things are needed to prevent hunger from claiming millions of lives in Tigray. That's a ceasefire, unimpeded access for all humanitarian partners, and the money to expand operations to meet the growing numbers of people who desperately need food assistance. These are 3 things we have been telling you about for quite some time. Also earlier today, the head of the UN's humanitarian department, Mark Lowcock, participated in a high-level roundtable held by the European Union and the United States on the humanitarian emergency in Tigray. Speaking at the virtual event, he warned that there is a famine now in Tigray and added that this is going to get a lot worse. Mr. Lowcock pointed out that the worst can still be avoided if we help Tigray. Now, he stressed that a rerun of 1984 would have wide-ranging and long-lasting ramifications. The high-level roundtable was held just prior to the G7 Leaders Summit as a prelude to the heads of state discussion on Ethiopia. زي سمعكمو ستيفن دوجاريك وهابي قال ودوب حبرات منقستات كاب كتما نيويورك صحابو مقلتسيو سباوي كونتات تقراي بزملكتي مقلتسي هيبو أبزقوان زي كاب حبرات أوروبا كساب أمريكا كم أول كاب USA كساب ودوب حبرات منقستات زتفلاليو تكالات سباوي مسل كم أول استفلالي هاجرات حد عينة دمسين زي سمع زلوا أب تقراي هتسوس زخون السباوي حاجزات يدلي نزين مقبار دما كوينات بقطوف أو كبل سباوي حاجزات بزي زخونة محلخانا ملا تقراي نخاتو كم أول بتقراي زلو تتصابوتات بقطوف تطويلو قبل على حزب تقراي زبص حزلو استفلالي قفعتات دما بنصان زي شراون اكال كتصاره زبل استفلالي حتوتات يوم زقربو زلو ازي فامين زبال اب تقراي تفطيرو زلو كم تفلط ازي فامين وي دما فامين زبال بوزحات سبات اب تقرينيا طميت نابلنا عينا نقلصو زلنا طميت معنات ግን አይኮነን ጥሜት ማለት ጊዜያዊ ጥሜት ማለት እዩ ሓደ ሰብ ቅጥም ይኸሎ ጊዜያዊ ጥሜት ይዝባል እዚ ፋሚን ዝባል ግን ኩሉ ነገር ዘጠቃለለ እዩ معراق له مسآن له محمام له استفالالي نجارات أبيد كازلو قطاس زخونة نجار كل نجار مسآن مالتي كل نجار أمارات إيتات نمبري وإذا ما ود سب كم سب كنبرو له زخيل زدليو بقطات كتسئن كلها أي فامين زبحال حمامون زلو مالتي سلزي عصبوتات كخون يخل وإذا ما استفالالي ترجمات جنا ناي تجرينيا ونبزح ترجمات يزلو بزخونة جنت إميت زي كونس كبيد زخونة عصبو يبتجري تفتيرو زلو بزوانزي فامين زما دما بمسرة ودب حبرات منقستات كم زجلسو أب كل التشحن 11 نقطة فرنجي أب هاجر دبوب السودان
كم أون أب كلتشحن 17 أب الصوماليا تخصيتو نيرو لومي دما نمجمرا غيزي أب تግራይ تخصيتو له كلهم دما حال عينت دمص يم زسمعو زلو بقلطوف أب زنز قصلا 3 سمونات ወይ دما حدا ورحي حزب تግራይ بقلطوف اندحر سباوي حاجه زي رخيبو كم أون أب زخرمتي زي اندحر بقلطوف اندحر زي حاريسو بفلاي دما جبار تግራይ زقصل كوناتات تግራይ زخفأ كخون እዩ بفلاي دما أب كبابيتات قطر زلو حزبنا زاغيت سباوي حاجه سلا زي رخبه تخوناتات زغدده خخون كم زخل يم زطنقو زلو ناب كالي كسغراكم منقسقاسات ودلو لمخانو سباوي حاجزات من يزخل كل زلو تግራይ من يزعقت زلو نمنتا اي خزعقت زلو زبل استفالالي داتاتات يوصيوم سكي ود بحبرات منغستات زوصو داتا ونلو ايناي وتادر يود زبزحه زعاقته زبل سباوي حاجزات باتريك هينش تويت غيرولو ب مارك لاوكوك زوصو مغلص እዩ مارك لاوكوك ማለት حلافي تكال سباوي حاجزات ود بحبرات منغستات ወይ ድማ ላዕለዋይ حلافي ቤት ጽሕፈት سباوي حاجزات ዝኾነ مارك لاوكوك بزوصو مغلصي زاغيد ኣብ ትግራይ ن131 ጊዜ ዝኣክል ተግባራት ወይ ድማ ምዕጋት ወይ ድማ ምዕጻው መንገድታት سباوي حاجزات ዝተፈጸሙ እንትኸውን بمسرت زي سراويت إثيوبيا ن54 ጊዜ ዝኣክል سباوي حاجزات ناب حزبي خيبصح عقيتهم كالأي سراويت إرترا ن50 ጊዜ ዝኣክል ناب حزب تግራይ سباوي حاجزات كيأتو عقيتهم من قدي سالساي بخلتيهم سراويت إثيوبيان إرترا እንደገና ن4 ጊዜ ዝኣክል عقيتهم رابعاي دما بملشاتات أمحارا خዓ ن21 ጊዜ ዝኣክል سباوي حاجزات ناب حزب تግራይ كيأتو من قدي عاصيوم يبل ናይ መወዳእታ ድማ بحزباዊ بحيلታት ህዝባዊ ወያነ ሓርነት ትግራይ ድማ ሓደ ጊዜ ተግባራት ምዕጋት ፈጽሞም ይብል እዚ ብውድብ ሕቡራት መንግስታት ዝተቆጸረ እምበር ኣብ ልዕሊ ተሽከርከርቲ ህዝቢ ብፍላይ ድማ ኣብ ናይ ሲቪልያን ዝበጽሐ ግፍዕታት ዝበጽሐ ምዕጋት ዝበጽሐ ዘረፋ ዝበጽሐ ስርቂ ኩሉ እዚ ኣየጠቃልልን እዚ ልክዕ ኣብ ሰብኣዊ ሓገዛት እዚ ተፈጸመ ነገር እዩ ህዝባዊ ወያነ ሓርነት ትግራይ ሓደ ጊዜ እዩ ዝብል ትክክል ዲይ ትክክል ዝተፈለጠ ነገር የለን ግን ብዝኾነ ግን ህዝባዊ ወያነ ሓርነት ትግራይ ኳዚ ዝኣክል ከዓግት እዩ ዝበሃል ነገር ኣይኮነን ህዝቡ እዩ እቲ ህዝቡ ምስ ዝኾኑ ምናልባሽ ዝተጋገየ ሓበሬታ ሂቦሞም ክኾኑ ይኽእሉ ኮነ ኢሎም እቶም ወረርቲ ሓይልታት ብዝኾነ ግን ከምቲ ትሪእዎ ዘለኹም ኣብቲ ስክሪን ወታደራት ኢትዮጵያ እዮም ዝበዝሕ ዓጊቶም ዘለዉ ሰራዊት ኤርትራ ከዓ ተመሳሳሊ 50 ጊዜ እዮም ገይሮም ዘለዉ ብዝኾነ ግን ናይ ሰራዊት ኤርትራ ብፍላይ ድማ ኣብዚ ሰሜናዊ ኣንፈት መብዛሕትኡ ሰብኣዊ እዘን ትካላት ሰብኣዊ ሓገዛት ስለ ዘይኸዳ እምበር እቲ ዝኸፍአ ከዓ ብሰራዊት ኤርትራ እዩ ዝፍጸም መብዛሕትኡ ጊዜ ዋላ ነቶም ሰራዊት ኢትዮጵያ እውን ዝዝውዎም መብዛሕትኦም ኮማንደራት ናይ ኢሳያስ ኣፈወርቂ እዮም ንሳቶም እዮም እቶም ዝጨከኑ ከምዚ ዓይነት ምዕፃው ታሽሙ ዝገብሩ ብፍላይ ድማ ህዝቢ ከምቲ ዓንቶ ማርክ ላውኮክ ዝበሎ ህዝቢ ትግራይ ብጥሜት ክመውት ፖሊሲ ስለ ዘሎ ኢሳያስ ኣፈወርቂ ወይ ከዓ ነዚ ንጥሜት ከም መሳርሒ ኣጽዋር ስለ ይጥቀመሉ ስለ ዘሎ ብላዕለዋይ ኮይኖም ዝመርሑ ዘለዉ እቶም ኮማንዶታት ወይ ድማ እቶም ኣዘዝቲ ናይ ሰራዊት ኤርትራ እዮም መብዛሕትኦም ከምዚ ዓይነት ዝገብሩ ብዝኾነ ግን ንንሕድሕድኡ ዝገብርዎ ዘለዉ ገበናት ውድብ ሕቡራት መንግስታት ይፅብፅቦ ከም ዘሎ ዘመላኽት እዩ ናብ ካሊእ ክሰግር ዝኸበርኩም ተኸታተልትና ዘ ኢንዲፐንደንት ዘውፅኦ ድማ ሓደ ሰብ ከዓ ንትግራይ ብፍላይ ድማ ሰብኣዊ ሓገዛት ብዝምልከት ዝገበሮ ሓገዝ ዘመልኪቱ እዩ ኣውፅኡ ዘሎ ከምዚ ይብል ኣብ ከቢድ ሰብኣዊ ቅልውላው ትግራይ ኣመልኪቱ መንግስቲ ኣሜሪካ ኣብ ዘዳለዎ ኣኼባ ስነ ጥበባዊ ዘ ዊከንድ ተሳቲፉ ኣሎ ውሩይ ስነ ጥበባዊ ኣቤል ተስፋይ ወይ ድማ ዘ ዊከንድ ብኤጀንሲ ዓለም ለኸ ልምዓት ኣሜሪካ USAID ኣብ ዝተዳለወን ብዛዕባ ሰብኣዊ ቅልውላው ትግራይ ኣመልኪቱ ኣብ ዝዘተየን ኣኼባ ከምዚ ዝተሳተፈ ተፈሊጡ ኣሎ ወዲ 31 ዓመት ካናዳዊ ስነ ጥበባዊ ኣቤል ተስፋይ ወይ ድማ ዘ ዊከንድ ብዛዕባ ህልው ኩነታት ትግራይ ብዝምልከት ምስ ዳይሬክተር USAID ሳማንታ ፓወር ምስ ዳይሬክተር ሃገራዊ ጸጥታ ኣሜሪካ ኮሊን ቶማስ ጄንሰንን ምስ ካልኦት ዓበይቲ ሰበስልጣን ኣሜሪካን ኣብ ዝተራኸቡሉ ኣኼባ ወይ ድማ ኣብ ዝተሳተፉሉ ኣኼባ ድሕሪ ምስታፉ ብዛዕባ እቲ ተፈጢሩ ዘሎ ቅልውላው ኣፍልጦ ናይ ህዝቢ ዓለም ንኽረክብ ምንቅስቓሳት ከም ዝገብር ሓቢሩ ኣሎ ድሕሪ እቲ ኣኼባ
ኣብ ኢንስታግራም ኣብ ዝጠቅዖ ጽሑፍ ኣብ ትግራይ ካብ ዝርከብ ህዝቢ እቲ 900ታዊ ሰብኣዊ ሓገዛት ከም ዘድልዮ ልዕሊ 2 ሚልዮን ከዓ ካብ መረበቱ ከም ዝተመዛበለ ኣዴታትን ኣዋልድን ትግራይ ኣብ ሓደጋ ንጾታ መሰረት ዝገበሩ ዓመፅ ከም ዘለዋን ሓለዋ ከም ዘድልየንን ገሊጹ ኣሎ ቅድም ክብል ስነ ጥበባዊ ኣቤል ተስፋይ ወይ ከዓ ዘ ዊከንድ ኣብ ትግራይ ተፈጢሩ ንዘሎ ሰብኣዊ ቅልውላው $1 ሚልዮን ሓጊዙ እዩ ይብል ብዘይካዚ ድማ ላዕለወይቲ ሓላፊት USAID ሳማንታ ፓወር ውን ታሽም ገይራላ ትዊት ገይራላ ሳማንታ ከምቲ ኣብቲ ስክሪን ትርእይዋ ዘለኹም ላዕለወይቲ ሓላፊት USAID ያ ሳማንታ ሓንቲ ካብቶም ንህዝቢ ትግራይ ሰብኣዊ ሓገዛት ክረክብን ኣብ ልዕሊ ህዝቢ ትግራይ ዝካየድ ዘሎ ኩናት ጠጠው ንኽብል ኣብ ቅድሚት ኮይኖም ዝቃለሱ ዘሎ ሰበስልጣን ኣሜሪካ እያ ከምዚ ኢላላ ንዘ ዊከንድ ብዝምልከት ዘ ዊከንድ ወይ ድማ ስነ ጥበባዊ ኣቤል ተስፋይ ኣብ ትግራይ ንዝግበሩ ስራሕቲ ሰብኣዊ ሓገዛት ዝኸውን ናይ $1 ሚልዮን ሓገዝ በርኪቱ እዩ ኣሎ ይኹን ዳ እምበር ናቱ ልክሲ ልዕሊቲ ዝሃቦ ገንዘብ ኮይኑ እዩ ዘሎ ኣብ ትግራይ ተፈጢሩ ዘሎ ሰብኣዊ መቕዘፍቲ ጠጠው ኣብ ዝብለሉ ኩነታት ድምፁ ተጠቂሙ ኣብ ዝገብሮ ምልዕዓላት ዘለኒ ናዕዳ ይገልጽ ኢላላ ሳማንታ ፓወር ከምቲ ትርእይዎ ዘለኹም ኣብቲ ስክሪን ድማ ዘ ዊከንድ ወይ ድማ ስነ ጥበባዊ ኣቤል ተስፋይ ምስ ዓበይቲ ሰበስልጣናት ኣሜሪካ ንህዝቢ ትግራይ ብዝምልከት ኣብ ዝተዳለወ ኣኼባ ተረኺቡ እዩ ናይ ባዕሉ እጃም ዝገብር ዘሎ ኣብ ዝቐረባ ድማ ኣፍልጦ ንኽረክብ ብWFP ከም ኣምባሳደር ገይሮም እዮም ተጥቀሙሉ ዘለው ኣብ ዝቐረባ ድማ ብዛዕባ ህዝቢ ትግራይ ኣመልኪቱ ዝተፈላለዩ ምንቅስቃሳት ከም ዝገብር ቃል ኣትዩ ኣሎ በዚ ኣጋጣሚ ስነ ጥበባዊ ኣቤል ተስፋይ ወይ ድማ ዘ ዊከንድ ዘለና ንሕና እውን ናዕዳና ንገልጽ ናብ ካሊእ ከም ናይ ትግራይ ኩነታት ወፂና ናብ ከም ናይ ትግራይ ሰብኣዊ ኩነታት ወፂና ናብ ናይ ካሊእ ክንዘውር ከለና ድማ ኣብ VOA ሃገረ ሶማልያ ወተሃደራተይ ኣብ ኩናት ትግራይ ኣይተሳተፉን ክትብል ክሒዳላ ሚኒስትር ሓበሬታ ሃገረ ሶማልያ ከም ዝገለጾ ነቲ ወተሃደራት ሶማልያ ኣብ ኤርትራ ወተሃደራዊ ታዕሊም ድሕሪ መውሳድ ኣብ ኩናት ትግራይ ተሳቲፎም ዝብል ሓዱሽ ጸብጻብ ውድብ ሕብራት ሃገራት ብምኽሓድ ሃገሩ ኣብ ኩናት ትግራይ ከም ዘይተሳተፉ ገሊጹ ኣሎ ትማሊ ሐሙስ ኣብ ዘውፅኦ መግለጺ ሚኒስትር ሓበሬታ ሶማልያ ዑስማን ዱቤ ከም ዝበሎ ወተሃደራት ሶማልያ ኣብ ትግራይ ከም ዘየለው ገሊጹ ኣሎ ይኹን ዳ እምበር ኣብዚ እዋንዚ ደሃይ ናብ ኤርትራ ንዝኸዱ ወተሃደራት ወይ ድማ ደሃይ ደቆም ዝሰኣኑ ሶማልያውያን ኣብ ከተማ ሞቃዲሾ ሰልፊ እናገበሩ ይርከቡ ይብል እቲ ናይ VOA ጸብጻብ ከምቲ ትዝክርዎ ንብዙሕ ግዜ እዩ ኣብ ትግራይ ዝተፈላለዩ ሓይልታት እዮም ዘሚቶም ካብኣቶም ሓደ ሶማልያ ምዃኑ ብዙሕ ግዜ ጸብጻባት እናወፀ መፅዩ ኣብ ቅድሚ ትማሊ ድማ ውድብ ሕቡራት መንግስታት እውን ኣረጋጊፅዎ ኣሎ ኣብ ሶማልያ ብፍላይ ኣብ ትግራይ ብፍላይ ድማ ወተሃደራት ሶማልያ ኣብ እዋን ጨፍጫፍ ኣክሱም ኣብ ከተማ ኣክሱም ከም ዝነበሩን ኣብቲ ገበን ከም ዝተሳተፉን እውን ገሊጹ ኣሎ ውድብ ሕቡራት መንግስታት ይኹን ዳ እምበር መንግስቲ ፈርማጆ ወይ ድማ ፕሬዚዳንት ፈርማጆ ግን ነዚ እውን ክሒድዎ ኣሎ ዝኾነ ኮይኑ ግን ኣብ ትግራይ ዝወፈሩ ሓይልታት ተወሳኺ ጭብጢ ኮይኑ ዘሎ ኣብ ትግራይ ወተሃደራት ኤርትራ ወተሃደራት ኢትዮጵያ ወተሃደራት ሶማልያ ሚሊሻታት ኣምሓራ ሚሊሻታት ዝተፈላለዩ ክልላት ኢትዮጵያ ከምኡውን ድሮን ዓረብ ኤምሬት ተሳቲፎም ኣለዉ ብዘካዚ ድማ ከምቲ ትፈልጥዎ ብዙሕ ግዜ እውን እናፀብፀብና የመፂና መንግስቲ ኢትዮጵያ ናብ ትግራይ ንኸዝምት እውን ንሱዳንን ንደቡብ ሱዳንን እውን ሓቲቱ ከም ዝነበረ ዝተፈላለዩ ፀብፀባት ኣለዉ ብኣጠቃላሊ ድሕሪ ዝናይ 6 day war ዝበሃል ዝናይ ኩናት 6 መዓልቲ ዝበሃል ኣብ እስራኤል ዝተኻየደን 6 ሃገራት ዝዘመታሉን ኩናት ካብኡ ንመጀመርያ ግዜ እዩ ኩናት ትግራይ ኣብቶም ዝሓለፉ 40-50 ዓመታት ኣብ ታሪኹ ንመጀመርያ ግዜ ብዝበሃል ኩነት ክንድዚ ዝኣክል ንንእሽተይ ክልል እሞ ድማ ንንእሽተይ ቦታ ንንእሽተይ ህዝቢ ክንድዚ ዝኣክል ሓይሊ ዝወፈረሉ ኩናት እዩ ኣብ ትግራይ ተኻይዱ ይኹን ዳ እምበር እዚ ደቅና ንመዋእል እናኸርዕሉ ዝኽዱ ዓብይ ታሪክ ድማ ህዝቢ ትግራይ ነዚ ኩሉ እዚ ተፃዊሩ ዛጊዱ ይቃለስ ኣሎ ጸላእትና ድማ ይባታተኑ ኣሎ እስኪ ሶማልያውያን عدتات الصومالية انتهي بلا اللوها بزعبها دك انزبل حد صار فيديو الله سكين عارينا خمل لسينا ويلا انا علمك حبي ويلي قبر بعسايا لمن ايقا قطي الله يو
الماس ويحكي ديري وساس يكال هالكاس عنقا أقولني ما كسو كوري نيكي يحكي ديري عنقا يقان الماء كقبي آخري أدون عفي ما الماء إلاوي نهزب تقراي قتلو نديتات تقراي كبكيو زوفر عطقات الصومالياويان ويدمو تحدرات الصوماليا كم زيلوم يوم أبت تقراي بقام أيد زغط صاروخم زموتو استفالا ليو تصابات اللو نبعلم مويتهم نبيت سووم نستدرهم دما كم زي يبكيو اللو نتقراي كبكيو مخيرهم نبعلم دما نولدهم كم زي غيرهم يبكيو اللو بزبالة بتي زخبركم تخاتلتنا نلوم يزدالو خلكم تصاب عالم لخ ميديا أبزي زازي ملهو صباح مسارحتي ستالين قبر سلاسة بزعبها اللو كونتات تقرأي ملكيتو قرب الكوميوت صبات حيزو قربيو أنا دما دحرت صباح بفلاي دما زيناي جي 7 ويكعا حيالات هقرات عالم قجل شوعات زقبرو أخيبا أنا ابناي دحرت صباح صبي حيزو قربيه مسانا سلت صنعكم سلست خاتات لكمنا أزيناينا نمسقن لو ميقن كاب واشنطن دي سي سلام